ሰላም ናይ ጓለፍኝ ዩቲዩብ ቻናል ተኸታተልቲ ከመይ ኣለኹም? ድሓን ዲኹም? ኣነ ድሓን እየ እግዚአብሔር ይመስገን። ንስኻትኩም ከዓ በቢ ዘለኹም ሰላምኩም ብዝሕዝሕ ትርፍርፍ ይበለልኝና አልኩ። ሎማዓንቲ ከዓ ብሓድሽ ቪድዮ መፅእ ኣለኹ። ሕዚ ካብ ገዛ ንደጊና እንወፅእ ዘለና ምስ መሓዛይ ማለት እዩ ምስ መሳርሕተይ ወክ ንገብር ንኸይድ ኣለና። ብእግረ መንገድና ከዓ ከምዚ ሰዓል መሳሊት ሒዛትና እሞ ኣብኡ እናሃለና ከዓ ሕክምና ክንከይድ ተመርሚርና ክንመፅልና ንኸይድ ኣለና ማለት እዩ። ኣብኡ እናሃለና ከዓ ሰፈርና ከርእየኩም ከግብንየኩም እና ደስ ዝብል ሰፈርና እዚ መስል ሰፈርና ብጣዕሚ ደስ ዝብል እዩ። እና ኣሕዋተይ ማዓረይ ኣብዚ ዩቲዩብ እሲ ሓደ ነገር ደስ ዘይብሉ ዝሪኦም ነገር ኣለዉ። ንምንታይ ኢና ሳብስክራይብ ግበሩና ቪድዮ ረኣያልና ገለታት ዝበሃል ቪድዮ እሲ ሸር ይገብሮ እዩ ዩቲዩብ ባዕሉ ናብ ሕድሕድ ሰብስ ሸር ይገብሮ እዩ ኩሉ እንትን ይብሎ እዩ። እና ንምንታይ ኢና ርኢና ከም ዘይንረኣና ንሓልፎ? ንምንታይ ቪድዮ ዘይንርኢ? ቪድዮ እሲ ባዕልና ንባዕልና ኢና ክንረአ ዘለና። ነተባብዓዮ ንሓደ ሰብ እሲ ቪድዮ ሸር ክገብር ከሎስ ኣጆኻ በርትዕ ኢልና ክንፅሕፈሉ ኣለና፣ ክነበራታትዖ ኣለና። ነንባዕልና ሲ ንደጋገፍ ኣሕዋት ከምኡ እየ ክብል ዝደሊ እና በቢ ላይቡ ዝኣተወ ሰብ ቪድዮ ረኣያለይ ገለታት እዩ እና ኣነ ከዓ ብጣዕሚ እንትን ዘብለኒ ነገር ብጣዕሚ ዘስክፈኒ ነገር እና ስለምንታይ እስካብ ሰብ ዝልምነናስ ንፀንሕ? በባዕልና ሲ ቪድዮ ሸር ክገብር ከሎ ሓደ ሰብስ ኩልና ክንሪአሉ ኣለና ባህሊት እያ ኣነ ማለት እዩ። እና ከመይ ኣለኸን ደቂ መዳም ሽኮሪናታት ከመይ ኣሎ ስራሕ ከመይ ይገብር ኣሎ? እና መዳምና ወክ ክንገብር ቦ ጌርና ገሊልና እያ ወፂና ንብለክን ብመኪና ኺዳ ኢላትና ነይራ። ኣይ ብእግርና ክንከይድ ብእግርና በፂሕና ክንመፅእ ኢልና ወፂና ብእግርና ንጓዓዝ ኣለና ማለት እዩ። እና ሰፈርና እዚ ሰፈርና ከባቢ እዩ ተዓብይ ከተማ እኳ ቆንጆ እዩ። ሰፈርና ግን ያው ንእሽተን እንትን ስለ ዝኾነ እዩ ዞሮ ዞሮ ቆንጆ እያ እዚኣ ትመስል ኩየት እና ከመይ ትኾኑታ ከመይ ትኾና ደቂ መዳም ሽኮሪናታት? እና ሕዚ እናኸድና ኢና እናተጓዓዝና ኢና ጉዕዞ ያው ምሸት ተተኻኢሉ ፅቡቅ እዩ ምጓዓዝ ምንቅስቓስ ገለ ግን ኣብ ስዑድ እንኳን ዝፈቀደ ይመስለኒ ሓቀይ ብደገ ትሰርሓ ገለታት ሕጋዊ ስለ ዘይኮንክን ተሞ ገለ ክሕዙኹን ይኽእሉ እዮም እና ፅቡቅ ኣይኮነን። ኣብኡ እኳ ዝከኣለ ይመስለንን ግን ተተኻኢሉ ወክ ምግባር ፅቡቅ እዩ። ምሸት ሓንቲ ሰዓት ፍርቂ ሰዓት ተንቀሳቒስና ናብ ገዛና ተናኣቱ ንጥዕናና ይኹን ንኩሉ ነገር ብጣዕሚ ፅቡቅ እዩ። እና ያው ስራሕ እንኳን ሰሪሕካ ይውዳእ እንዲ ዓዲ ንፈልጦ ኢና ኩልና ንፈልጦ ኢና። ግን ብፍቃደን ንዕአን ኣፍቂድካ ንእሽተን ምንቅስቓስ ዝፈቅዳት ኮይነንስ ፅቡቅ ተንቀሳቒስና ተንምለስ ናይ ፍርቂ ሰዓት ይኹን ናይ ሓደ ሰዓት ፅቡቅ እዩ ንብለክን ያው ንሕና እኳ ያው ምንቅስቓስ ተኢልና እያ ንባዕላ ተንቀሳቒሳ ገለ ስለ ትመፅእ ምንም ኣይትብልን። ተንቀሳቒስና ክንመፅእ ተኢልና እያ ማለት እዩ። ካሊእ ነገር ግን ኣሱ እንኳን ካሊእ ነገር ትፈቅደልና ሲ ስልኪ ንባዕሉ ሒዘ ሪኣትኒ ሲ ብመስኮት ስልኪ ሒዝክ ሪአክ እየ ኣይትሰርሕን ዘለኺ ዘይሰርሕት ኮንክስ ናብ ኢትዮጵያ ከሳፍረክ እየ ገሊላ ኣፈራሪሓትኒ ይብለክን እና ብጣዕሚ ሸጋሪ እዩ። ኣነ ሲ ብጣዕሚ እዩ ዝሳቀቕ ሕዚ ኮመንት ገለ ክፅሕፈልክን ገለ ላይቭ ክትኣትዋ ከለኽን ኣሕዋተይ ማለት እዩ እና ኣይክእልን ትመፀኒ እቶም ቆልዑ ይመፁ ገለ ስልኪ ሒዘ ተሪኦምኒ ሲ በቃ ትሰርሐሎም ስለ ዘይመስሎምስ ኣይትሰርሕን ዘላ እዮም ዝብሉ እና ስራሕ ዋላ እናሃለኻ ሲ ኣይትሰርሕን ዘላ ምስ ስልኪ እያ ለይትን ቀትርን ስልኪ እያ ትርኢ ገለ ኢሎም ስለ ዝሓስቡ በቃ እንትን እዮም ዝብሉ እና ስልኪ ሒዝኪ ሪአክ ገሊላ በቃ ተትርእያ ዓቢላ በቃ ተዛሪባሃኒ ይብለክን ማለት እዩ እና ያው
ብዙሕ ዘይፅሕፍኩም ስለ ዝኾንኩ እየ ኣብ ኮመንት ምናምን ዝኾነ ኣበባ ነገር ገለ እንትን ዝገብር ከምኡ እዩ ስለዘይምቸወኒ ብጣዕሚ ስራሕ ዕረፍቲ የብለይን ስራሕ መይሱ ከዓ ምስቲ ስልኪ ዘይፍቀድ ከዓ ብጣዕሚ ንሰቃቕ ከምኡታት ስለ ዝኾነ ግን ኣነ ግን ኣብ ካልእ ዓዲ ዝኒአኽን ግን ተዓዲልክን ከፊልክን ከምዚ ቪድዮ ክሰርሓ ገለ ክሪአክን ከለኹ በቃ ይቀንእ ኣለኹ ኣነ ብጣዕሚ ይቀንእ ሓቂ እየ እና ከመይ እዩ ይፈቅዱልክን ድዮምስ ዋላ ግዜ ናይ ሰዓት ዕረፍቲ ድዮም ዝፈቅዱልክንስ ወይስ ከመይ እዩ እና ኣስኳ ከምኡሲ 2 ሰዓት 3 ሰዓት 1 ሰዓት ከፊልካ ከምዚሲ 5 ደቂቃ እያ 5 ደቂቃ እውን ኣይትፍቀድን ኣበየለኽ እዮም ዝብሉኺ እና ብጣዕሚ ሸጋሪ ኢና ይብለክን ንክትሰርሕ እኳ ይምች እንድዒ ከመይ ኢለ እንኳን ከምዚ ጅምሮት ላይቭ ገለ እንድዒ ከመኩረ እየ ዝረዝሮ እምበር ኣብ ብጣዕሚ ሸገርቲ እዮም ናተይ ኩሉ ግዜ ሲ ካብ ቅድሜ ይፍለዩን ማለት እዩ እና ኣብዚኣ ከዓ ሕክምና በፂሕና ከይድና ኣለና ቀሪብና ኣለና ናብዚ ሕክምና ናብዚ ሕክምና በፂሕና ኣለና ኡት እዚኣ ናይ መንግስቲ ሕክምና እያ እምበር ናብ ካሊእ እንኳን እንትን ይብሉካ ንባዕሎም ክሓሙ ከለዉ ወዲያው እዮም ተስኢሎም ዝኸዱ ንሕና ክንጥይቆም ከለና ግን ኣይሰምዑን ክገደካ ከለ እዩ ገዳዲፍካዮ ስራሖም ገዳዲፍካዮም ምስ ደቀስካ እዮም ፈትዮም ተይፈተው ዝወስዱካ ናብቲ ሕክምና ግን እዚኣቶም ትፈልጦም ይኹን እና ብዙይ እንትን ዋርድያ ምናምን እኒአውሉ ፖሊሳት ምናምን ናይ ተዋርድያ ገለ ናይቲ ሕክምና እኒአውሉ ኣብዚኣ ከይፈረ ከይርኡኒ ለዓፅያ ዛ ቪድዮ ማለት